ሰላም ዝኸበርኩም ተኸታተልቲ ሓበን ኢንተርቴይመንት፣ ሎሚ ከምዝ ትሪእዎም ዘለኹም ዕድማት ኣለውና። እዞም ዕድማት ከዓ ኣብ ካርቱም ዝርከቡ ናይ ስነ ጥበበኛታት ተምሃሮ ኮይኖም ዘለና መደብ ክትካተተልና ከዓ ብክብሪ ይሕብር። ሰላም ወንድሚ ገሪቡ የዚ ጓደኛ የለም ተማሙር ዳ ነዞም ሰብ ሓጅጋቶ ዝስተዋዓልና ህዝቢ ድማ ብረትና ፃፀራይ ጥላይ ክነቕንዕ ምስ ጀመርና ሸፋቱ እናበለ ኣብ ቅድሚ ህዝቢ ረሲኑና